ትንቢት ሐጌ ነቢ ሐጌ ምስ በዓል ነቢ ዘካርያስ ብምዃን ካብ ምርኮዝ ዝተመልሱ ሰባት ቤተ መቕደስ ከም ብሓድሽ ንኽሰርሑ ካብ ዘበራትዑ ሰባት ሓደ እዩ። ሐጌ ትርጉም ስሙ በዓል ክኸውን ከሎ ካብቶም ፍሉጣት በዓላት እስራኤል ምውላዱ ዘመልክት ይመስል። ናይ ባቢሎን መንግስቲ ብዓወት ወፂኣ ኣብ ዓለም ሓያል መንግስቲ ናይ ፋርስ ንጉስ ቂሮስ ኣይሁድ ናብ የሩሳሌም ክምለሱ ቤተ መቕደስ ኣምላኾም ክሰርሑ ከም ዝፈቅድ ትእዛዝ ኣውፅዩ። ኣብ ናይ ብሉይ ኪዳን መጽሓፍቲ ድሕሪ ትንቢት ኣብድያ ቐፂሉ እታ ዝሓፀረት ትንቢት ሐጌ እያ። ነገር ግን እቲ ዝህቦ ትምህርቲ ክብደት ዘለዎ እዩ። ትንቢት ሐጌ ዘይምእዛዝ ከምኡን ምእዛዝ ዘስዕቦ ውፅኢት እንታይ ምዃኑ ብግልፂ እዩ ዘመልክት። ህዝቢ ንእግዚአብሔር ንቤቱን ቀዳምነት ኣብ ዝህብሉ ጊዜ ይባርኹ እምበር ኣይርጎሙን። ነቶም ዝእዘዙ ናይ እግዚአብሔር መንፈስ ብናይ ምጽንናዕ ሓይሊ ይህቦም። ኣብ ህዝብታት ኩሉ ዝተመርጸ ስለ መሲሕ ምምጻእ ይዛረብ። ንሱ ምስ መጸ እንደገና ዝተሰርሐ ቤተ መቕደስ ብኽብሪ ክመልኦ እዩ። ከምኡን እቲ መሲሕ ዝመጽእ ምዃኑ መረጋገጽ ክኸውን እግዚአብሔር ንዝሩባቤል ናይ ቀለቤት ማሕተም ገይርዎ። እዚ ክፍሊ ብናይ ክርስቶስ ዳግም ምጽኣት ጊዜ ኣብ ኣሕዛብ ከም ዝፍጸም ፍርዲ ዝተታሕዘ እዩ። በቲ ጊዜ እቲ ህዝብታት ክናወጽ እዮም፣ መንግሥታት ይገላበጡ። ነቢ ሐጌ እቲ ቀንዲ ሓሳቡ ንምጉላሕ ብዙሓት ሕቶታት ተጠቒሙ እዩ። እስኪ ዝሰራሕኹምዎ ሕሰቡ፣ ኣነ ምሳኹም እየ። ከምኡን ሰማይን ምድርን ከናወጽ እዩ። እቶም ቀንዲ ክፍልታት የመልክት። እቲ ቀንዲ ዕላማ ናይዚ መጽሓፍ ትንቢት ሐጌ ነቲ ቤተ መቕደስ እንደገና ክሰርሕን ክፍጽምዎ ነቲ ህዝቢ ንምጽዋዕ እዩ ተጻሒፉ። እቲ ቁልፊ ቃል ኣብ ምዕራፍ 1 ቁጽሪ 4 ዘሎ ኾይኑ ግናኸ እዛ ቤት እዚኣ ዓንያ ከላስ ንስኻትኩም ኣብ ስሉም ኣባይትኩም ክትነብሩ ዶ ጊዜኹም እዩ ዝብል ቃል እግዚአብሔር ብነቢ ሐጌ መጸ። መጽሓፍ ነቢ ሐጌ እንድሕር ደኣ ኣንቢብናዮ ኮይንና እቲ ህዝቢ ነቲ ናይ እግዚአብሔር ዕዮ ክሰርሕ ክለዓዓል እዩ ገይሩ። እቲ ህዝቢ ድማ ነቲ ድምፂ ሰሚዑ ተኣዚዙ። እዚ ድማ ካብ ዝኾነ ዕዮ እግዚአብሔር ስለ ዝቐድም እዩ። ንሕናም ኣብዚ ዘመን ኣብ ሓድሽ ኪዳን ዘለና ሰባት ኩሉ ቀዳምነታትና ኣብ ናይ እግዚአብሔር ፍቓድ ኣቐሚጥና ክንሪኦ ይግባእ። እግዚአብሔር እንታይ ክንገብር እዩ ዝደልየና ዘሎ ኩሉ ኣብ ጎኒ ኣቐሚጥና እቲ እግዚአብሔር ዝበለና ንምኽባሩ ድማ ብፍጹም ዶ ክንብል ይግባአና። እዚ ዝረኣናዮ ድሕሪ ባይታ ናይ ትንቢት ሐጌ ክኸውን ከሎ ምዕራፍ 1 ቤተ መቕደስ ከም ብሓድሽ ክስራሕ እግዚአብሔር ዝሃቦ ትእዛዝ ቁጽሪ 1 ብኻልእቲ ዓመት ንጉስ ዳርዮስ ብሳድሰይቲ ወርሒ ካብታ ወርሒ ከዓ ብቐዳመይቲ መዓልቲ ብኢድ ነቢ ሐጌ ከም ዝብል ቃል እግዚአብሔር ናብ ዝሩባቤል ወዲ ስላትልኤል ምስለኒ ይሁዳን ናብ ኢያሱ ወዲ ዮጻዳቅ ሊቀ ካህናትን መጸ። ቁጽሪ 2 እግዚአብሔር ጌታ ሰራዊት ከምዚ ይብል ኣሎ፣ እዚ ህዝቢ እዚ እቲ ጊዜ ቤት እግዚአብሔር እትስራሐሉ ጊዜ ኣይበጽሐን ይብል ኣሎ። ግናኸ እዛ ቤት እዚኣ ዓንያ ኸላስ ንስኻትኩም ኣብ ስሉም ኣባይትኹም ክትነብሩ ዶ ጊዜኹም እዩ ዝብል ቃል እግዚአብሔር ብኢድ ነቢ ሐጌ መጸ። እምበኣርሲ እግዚአብሔር ጌታ ሰራዊት ከምዚ ይብል ኣሎ፣ እስከ ብልብኹም መገድኹም ሕሰቡ። ንስኻትኩም ብዙሕ ዘለኣኩም ሒደት ኣእተኹም፣ በላዕኹም ኣይጸገብኩምን፣ ሰቴኹም ኣይረወኹምን፣ ተኸደንኩም ኣይመቕኩምን። እቲ ውዕለቱ ዘእቱ ነቲ ዝወዓሎ ኣብ ነዃል ማሕፍዳ የንብሮ ኣሎ። ቁጽሪ 7 እግዚአብሔር ጌታ ሰራዊት ብልብኹም መገድኹም ሕሰቡ ይብል ኣሎ። ናብ ኣኽራን ደይቡ ዕንጨይቲ ኣምፁ፣ ነታ ቤት ከኣስርሕዋ፣ ኣነ ድማ በኣ ክሕጐስን ክኸብርን እየ ይብል እግዚአብሔር። ንስኻትኩም ብዙሕ ተጸቢኹም፣ እነሆ ኸዓ ሒደት እዩ። ናብ ቤት ምስ ኣእተኽምዎ ከኣ ኣነ እፍ በልኩሉ። ስለምንታይ ይብል እግዚአብሔር ጌታ ሰራዊት፣ ነፍሲ ወከፍኩም ናብ በቤትኩም እናጐይኹምሲ ቤተይ ስለ ዝዓነወት እዩ። ስለዚ ሰማያት ብሰርኹም ኣውሊ ከልከለ፣ ምድሪ ኸዓ ፍሪኣ ከለት። ኣነ እውን ኣብ ልዕሊ ምድርን ኣብ ልዕሊ ኣኽራንን ኣብ ልዕሊ እኽልን ኣብ ልዕሊ ወይንን ኣብ ልዕሊ ዘይትን ኣብ ልዕሊ እቲ ምድሪ እተብቁሎን ኣብ ልዕሊ ሰብን ኣብ ልዕሊ እንስሳን ኣብ ልዕሊ ኩሉ ዕዮ ኣእዳውን ድርቂ ጸዋዕኹ። እቶም ህዝቢ ንእግዚአብሔር ከም ዝተኣዘዙ ቁጽሪ 12
ሽዑ ዝሩባቤል ወዲ ስላትኤል ኢያሱ ወዲ ጻዳቅ ሊቀ ካህናትን እቶም ካብቲ ህዝቢ ዝተረፉ ኩላቶምን ንድሃይ እግዚአብሔር አምላኾምን ቃል ነቢ ሐጌን ከምቲ እግዚአብሔር አምላኾም ዝለኣኾ ሰምዕዎ እቶም ህዝቢ ከዓ ኣብ ቅድሚ እግዚአብሔር ፈርሁ ሐጌ ልኡኽ እግዚአብሔር በታ መልእኽቲ እግዚአብሔር ንህዝቢ ኣነ ምሳኻትኩም እየ ይብል እግዚአብሔር ኢሉ ተዛረቦም ቁጥር 14-15 እግዚአብሔር ከዓ ንመንፈስ ዝሩባቤል ወዲ ስላትኤል ምስለኒ ይሁዳን ንመንፈስ ኢያሱ ወዲ ጻዳቅ ሊቀ ካህናትን ንመንፈስ ኩሎም እቶም ዝተረፉ ህዝብን አንቆሖ ንሳቶም ከዓ በታ ካልአይቲ ዓመት ንጉስ ዳርዮስ ብሳድሰይቲ ወርሒ ካብታ ወርሒ ድማ ብመበል 24 መዓልቲ ይመጹ ኣብታ ቤት እግዚአብሔር ጌታ ሰራዊት አምላኾም ከዓ ይሰርሑ ነበሩ ትንቢት ሐጌ ምዕራፍ 2 ግርማ ጽባቐ ሓዳስ ቤተ መቕደስ ቁጥሪ 1 ብሳብዒት ወርሒ ካብታ ወርሒ ከዓ ብመበል 21 መዓልቲ ከም ዝብል ቃል እግዚአብሔር ብኢድ ነቢ ሐጌ መጽእ እምበኣርስከ ንዝሩባቤል ወዲ ስላትኤል ምስለኒ ይሁዳን ንኢያሱ ወዲ ጻዳቅ ሊቀ ካህናትን ነቶም ዝተረፉ ህዝብን ከምዚ ኢልካ ንገሮም ንዛ ቤት እዚኣ በቲ ቀዳማይ ክብረታ ዝረአያ ካባኻትኩም ተሪፉ ዘሎ መን እዩ ሕጅኸ ከመይ ኮይና ትርእይዋ ኣለኹም ኣብ ዒንትኹምሲ ከም ዘየላ ዶ ኣይኮነትን ሕጂ ከዓ ወዝሩባቤል ጽናዕ ይብል እግዚአብሔር ንስኻ ኢያሱ ወዲ ጻዳቅ ሊቀ ካህናት ድማ ጽናዕ ኩልኩም ህዝቢ ተሃገርውን ጽንዑ ይብል እግዚአብሔር ኣነ ምሳኻትኩም እየ እሞ ዕየዩ ይብል እግዚአብሔር ጌታ ሰራዊት ከምቲ ካብ ግብፂ ክትወጽእ ከለኹም ምሳኻትኩም ዝኣትኽዎ ቃል ኪዳነይ መንፈሰይ ኣብ ማእከልኩም ይነብር ኣሎ ኣይትፍርሁ ቁጥሪ 6 እግዚአብሔር ጌታ ሰራዊት ሲ ከምዚ ይብል ኣሎ ገና ሓደ ጊዜ ብሓጺር ጊዜ ክኸውን እዩ ኣነ ንሰማይን ምድርን ባሕርን ንቝጽን ከነኣንቕ እየ ንኹላቶም ኣሕዛብ ከነኣንቖም እየ ናይ ኩላቶም ኣሕዛብ ክቡር ነገር ክመጽእ እዩ ኣነ እውን ነዛ ቤት እዚኣ ብክብሪ ክመልኣ እየ ይብል እግዚአብሔር ጌታ ሰራዊት ብሩር ናተይ እዩ ወርቂ ከዓ ናተይ እዩ ይብል እግዚአብሔር ጌታ ሰራዊት ካብቲ ቀዳማይሲ እቲ ዳሕራይ ክብሪ ዛ ቤት እዚኣ ክበልጽ እዩ ይብል እግዚአብሔር ጌታ ሰራዊት ኣብዛ ቦታ እዚኣ ሰላም ክህብ እየ ይብል እግዚአብሔር ጌታ ሰራዊት ነቢ ሐጌ ንካህናት ከም ዝሓተቶም ቁጥሪ 10 ብኻልይቲ ዓመት ዳርዮስ ብመበል 24 መዓልቲ ናይታ ታስዒቲ ወርሒ ብኢድ ነቢ ሐጌ ከም ዝብል ቃል እግዚአብሔር መጽእ እግዚአብሔር ጌታ ሰራዊት ከምዚ ይብል ኣሎ ብዛዕባ ሕጊ ነቶም ካህናት ሓደ ኣብ ዘፈር ክዳኑ ተቐደሰ ስጋ እንተቖጸረ ብዛ ዘፈሩ ከዓ እንጌራ ወይ ጽብሒ ወይ ወይኒ ወይ ዘይቲ ወይስ ዝኾነ ይኹን ምግቢ እንተተንከየስ እዚአን ዶ ይቕደሳ እየን ኢልካ ሓተቶም እቶም ካህናት ድማ ኣይፋለንን ኢሎም መለስሉ ሽዑ ሐጌ ብሬሳ ዝረኸሰ ሰብ ካብዚኣተን ገለ እንተተንከየስ ትረክስ ዶ እያ በሎም እቶም ካህናት ከዓ እወ ትረክስ እያ ኢሎም መለስሉ ሐጌ ከዓ ከምዚ ኢሉ መለሰ እዚ ዓለት እዚ ከምኡ እዩ ኣብ ቅድመይ እዚ ህዝቢ እዚ ከምኡ እዩ ይብል እግዚአብሔር ኩሉ ዕዮ ኣእዳዎም ከምኡ እዩ እቲ ኣብኡ ዘቕርቡለይ ድማ ርኹስ እዩ እግዚአብሔር ዘተስፎ በረኸት ቁጥሪ 15 ሕጂ ከዓ ኣብ መቕደስ እግዚአብሔር እምኒ ኣብ ልዕሊ እምኒ ከይተነብረ ኮታ ካብዛ መዓልቲ እዚኣ ክሳዕ ቀደም ዝኾነ ሕሰቡ ብኩሉ እቲ ዘመን እቲ ናብ 20 መስፈር ዘለዎ ምህርቲ እንተመጸ 10 ጥራይ ኮነ 50 መስፈር ክቐድሕ ናብ መጽሞቕ እንተመጸ 20 ጥራይ ኮነ ንኹሉ ዕዮ ኣእዳውኩም ብሃጉን ብዋግን ብበረድን ወቕዓክዎ ንስኻትኩም ግና ናባይ ኣይተመለስኩምን ይብል እግዚአብሔር ቁጥሪ 18 ሕሰቡ ኾታ ካብ እዛ መዓልቲ እዚኣ ክሳዕ ቀደም ዝኾነ ካብታ መበል 24 መዓልቲ ናይቲ ታስዒቲ ወርሒ ካብታ መቕደስ እግዚአብሔር እተሰረተትላ መዓልቲ ሕሰቡ እኽልስ ገናዶ ኣብ ቆፋ ኣሎ እዩ ተኽል ወይንን ኦምበለስን ሮማንን ኣውሊዕን ክሳዕ ሎሚ ኣይፈርየን ካብዛ መዓልቲ እዚኣ ጀሚረ ክባርኽ እየ እግዚአብሔር ንዝሩባቤል ዝሃቦ ተስፋ ቁጥሪ 20
بمبل 24 معلتي التاورح كم زبل قال እግዚአብሔር ካልአይ ሳዕ ናብ ሃጌ መጽ ንዝሩባቤል ምስለኒ ይሁዳ ኣነ ንሰማይን ምድርን ከናቃነቅየ ዝፋን መንግስታት ክገላብጥ ኃይል መንግስታት አሕዛብ ከጥፍእ ሰረገላታትን ኣብአን ዝቕመጡን ክገላብጥ እየ ኣፍራስን ዝውጥሕዎምን ከዓ ነፍሲ ወከፎም ብሰይፍ ሓው ወድቕ እዩ ኢልካ ንገሮ በታ መዓልቲ እቲ ይብል እግዚአብሔር ጌታ ሰራዊት ወዝሩባቤል ወዲ ስላትልኤል ባርያ ኣነ ከወስደካ ይብል እግዚአብሔር أنا حريكا إمو كم قلبت محتم كجبركا يبل እግዚአብሔር ጎይታ ሰራዊት